እዚ ድምፂ ራድዮ ኤረና እዩ። ዕለታዊ ዜና። ኣብ ሰሜናዊ ክፋል ኢትዮጵያ ዝካየድ ዘሎ ኲናት ደው ክብል ፈደራላዊ መንግስቲ ኢትዮጵያን ሓይልታት ትግራይን ከኣ ናብ መኣዲ ዘተ ክቐርቡ ሩስያ ጸዊዓ። ካብ ሚኒስትሪ ጉዳያት ወጻኢ ሩስያ ማርያ ዛካሮቫ ኣብ ዝሃበቶ ቃል፣ ኣብቲ ኲናት ኢድ ዘለዎም ወገናት ኩሎም ቅጽበታዊ ተኹሲ ደው ናይ ምባል ውሳኔ ክወስዱ ጻውዒት ኣቕሪባ። ሩስያ ኣብዚ ኣብ ሰሜናዊ ክፋል ኢትዮጵያ ዝካየድ ዘሎ ኲናት ዝጸንሓ መርገጺ ዝቐየረትሉ ምኽንያት እታ ወሃቢት ቃል ኣየነጸረትን። ከም ዝፍለጥ፣ ሩስያን ቻይናን እቲ ዝካየድ ዘሎ ኲናት ውሽጣዊ ጉዳይ ኢትዮጵያ ስለ ዝኾነ፣ ንፈደራላዊ መንግስቲ ኢትዮጵያ ጥራይ እዩ ዝምልከት ክብላ፣ ባይቶ ጸጥታን ካልኦት ኣካላት ውድብ ሕቡራት ሃገራትን ንዝወስድዎ ውሳኔ ክቃወማ እየን ጸኒሐን። ሩስያ ነቲ ብኦሊሰጉን ኦባሳንጆ ዝተመርሐ ተበግሶ ሽምግልና ሕብረት ኣፍሪቃ ትከታተሎ ከም ዘላ ብምግላጽ፣ ማርያ ዛካሮቫ ፍታሕ ኣፍሪቃዊ ጸገም ብኣፍሪቃውያን ዝብል መምርሒ ብተግባር ክረአ ዘለዋ እምነት ገሊጻ። ብኻልእ ወገን፣ ናብ ከተማ መቐለ ተምርሕ ዝነበረት ነፋሪት ውድብ ሕቡራት ሃገራት ኣብ መዕረፊኣ ከይበጽሐት ናብ ዝተበገሰትሉ መዕርፎ ነፈርቲ ከም ዝተመልሰት እቲ ውድብ ኣብ ዘውጽኦ መግለጺ ሓቢሩ። ንሰብኣዊ ረድኤት ናብ ትግራይ ንምብጻሕ ካብ ኣዲስ ኣበባ መዕርፎ ነፈርቲ ዝተበገሰት እታ ነፋሪት፣ ብሰንኪ'ቲ ፈደራላዊ መንግስቲ ጀሚርዎ ዘሎ ደብዳብ ነፈርቲ ኣብ ኣየር እንከላ ክትምለስ ከም ዝተገደደት ተገሊጹ። ወኪል እቲ ውድብ ማርቲን ግሪፊዝ ኣብ ዝሃቦ ቃል፣ ካብ ኣዲስ ኣበባ ቅድሚ ምንቃሎም ዝርዝር ስም ኣባላት፣ ዝብገስሉ ሰዓትን ዕላማን ሓቢሮም ክነሶም፣ ብዛዕባ እቲ ደብዳብ ነፈርቲ ከም ዘይተሓበሮም ኣመልኪቱ። ኣብ ትግራይ ንሰብኣዊ ረድኤት ዝተዋፈሩ ኣካላት ኣብ ዝህብዎ ዘለዉ ሓበሬታ፣ በቲ ፈደራላዊ መንግስቲ ዘካየዶ ደብዳብ ነፈርቲ ገለ ክፋል ዩኒቨርሲቲ መቐለ ከም ዝተሃርመ ገሊጾም። ድሕሪ እቲ ብዓርቢ ዝተኻየደ ደብዳብ ነፈርቲ፣ ውድብ ሕቡራት ሃገራት ኩሉ ንሰብኣዊ ረድኤት ዝግበር በረራታት ነፈርቲ ደው ኣቢልዎ ኣሎ። እቲ ውድብ ብተወሳኺ፣ ሰራሕተኛታት ረድኤት ድሕነቶም ክረጋገጽ እንተዘይክኢሉ፣ እቲ መደብ ከመይ ክቕጽል እዩ ንዝብል ሕቶ ገና ምላሽ ኣይተረኽበሉን ኢሉ። ደብዳብ ነፈርቲ ፈደራላዊ መንግስቲ ኢትዮጵያ ኣብ ከባቢታት ከተማ መቐለ ተወሳኺ ህዝቢ የመዛብልን ህይወት ንጹሃን ይወስድን ምህላዉ ካብቲ ዞባ ዝመሓላለፍ ዘሎ ጥርዓናት ህዝቢ የመልክት። ብኣማኢት ኣሽሓት ዝቑጸር ህዝቢ ሱዳን፣ ሲቪላዊ ምምሕዳር እቲ መንግስቲ ንዝወሰዶ መርገጺ ብምድጋፍ ሰላማዊ ሰልፊ ብዘካይደሉ ዘሎ እዋን፣ ኣብ ላዕለዎት ሰበ ስልጣን ዘሎ ፍልልይ እናሰፍሐ ይመጽእ ከም ዘሎ ካብታ ሃገር ዝተፈነወ ዜና ኣመልኪቱ። እዚ ኣብ ሓያሎ ከተማታት ዝካየድ ዘሎ ሰላማዊ ሰልፊ ብኣማኢት ኣሽሓት ዝቑጸር ህዝቢ ይሳተፎ እኳ እንተሎ፣ ኣብ መንጎ ሚኒስተራት ተፈጢሩ ዘሎ ጋግ ብምስፍሑ፣ ኣብ ባይታ ዘምጽኦ ለውጢ ብዙሕ ከም ዘይከውን እዩ ትንታነታት ዝወሃቦ ዘሎ። ብዕለት 21 ጥቅምቲ ግዝያዊ መንግስቲ ሱዳን ፈሪሱ፣ ወተሃደራዊ መንግስቲ ክትካእ ዝጠልቡ ብዕልዋ ምስ ዝተኣልየ ኣልበሽር ዝደናገጹ ሓይልታት ሰላማዊ ሰልፊ ኣካይዶም እዮም። እዚ ብዓርቢ 22 ጥቅምቲ ዝተኻየደ ሰላማዊ ሰልፊ ኸኣ ንዕኡ ንምቅዋም ዝዓለመ ምዃኑ ወደብቲ እቲ ሰላማዊ ሰልፊ ይገልጹ። ሚኒስተራት መሰጋገሪ መንግስቲ ሱዳን ገለ ኣብቲ ንወተሃደራዊ መንግስቲ ዝጽውዕ ሰላማዊ ሰልፊ ክሳተፉ እንከለዉ፣ ካልኦት ከኣ ሲቪላዊ ምምሕዳር ክቕጽል ኣብ ዝጽውዕ ሰላማዊ ሰልፊ ተሳቲፎም። ቤት ጽሕፈት ጉዳያት ኣሜሪካ እዚ ኣብ ሰበ ስልጣን ሱዳን ተፈጢሩ ዘሎ ምስሕሓብ ከም ዘሻቐሎ ብምጥቃስ፣ ኩሎም ወገናት ኣብቲ ናይ 2019 ስምምዕ ሰላም ክጸንዑ ጸዊዑ። ፍሉይ ልኡኽ ኣሜሪካ ኣብ ቀርኒ ኣፍሪቃ ጀፍሪ ፈልትማን ብ21 ጥቅምቲ ብዝሃቦ ቃል፣ ሲቪላውን ወተሃደራውን ወገናት መሰጋገሪ መንግስቲ ሱዳን ፍልልያቶም ብሰላማዊ መገዲ ፈቲሖም ኣብ መሰረታዊ ስምምዕ ምስግጋር ስልጣን ክጸንዑ ጸዊዑ። ንሱ ብተወሳኺ፣ እቶም ካብ ዝኾነ ይኹን ወገናት እቶም ሰበ ስልጣን ንዘይምርግጋእ ሱዳን ዝትንክፍ ስጉምቲ እንተወሲዶም ወይ ኣጓሃሂሮም፣ ኣሜሪካ ዝኣተወቶ መብጽዓ ኩሉ ደው ከም እተብሎ ጠንቂቑ። ኣሜሪካ ንሱዳን እትህቦ ፋይናንሳዊ ይኹን ዲፕሎማስያዊ ደገፍ ንምዕባለ ሱዳን ኣበርክቶ ንምግባር ደኣ እምበር፣ ኣብታ ሃገር ንዝፍጠር ቁርቁስ ስልጣን ከበርክት ከም ዘይኮነ ፈልትማን ብተወሳኺ ገሊጹ። ዜና ኣብዚ ይፍጸም። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ።